ኢትዮጵያ ኣብ ምህርቲ ሩዝ ዓርሳ ንምኽኣል ብዝብል ዝጀመረቶ ስትራቴጂ ልዑል ጠመተ ተዋሂብዎ እናተሰርሐሉ ይርከብ። ኢትዮጵያ ኣብ ምህርቲ ሩዝ ዓርሳ ክትኽእል እትገብሮ ዘላ ጻዕሪ ዝጭበጥ ውጽኢት እናመዝገበ ምዃኑ ኣብ ሚኒስቴር ሕርሻ ዋና ፈጻሚ ስራሕ ልምዓት ዝራእቲ ኣይተ ኢሳያስ ለማ ገሊጾም። ኢትዮጵያ ኣብ ምህርቲ ስርናይ ዓርሳ ክትኽእል ናብ ወጻኢ ምልኣኽ ብምጅማር ዓብዪ ዓወት ዘመዝገበት እንትትኸውን፣ ኣብ ምህርቲ ሩዝ እውን ዓርሳ ንምኽኣል ካብ ወጻኢ ዝኣትው ደው ንምባልን ትልሚ ሓንጺጻ እናሰርሐት ምዃኑ ተገሊጹ። ነዚ ከም ኣብነት ድማ ኣብ ኢትዮጵያ ኣብ 2010 ዓመተ ምህረት ምህርቲ ሩዝ 1.5 ሚልዮን ኩንታል ጥራይ ዝነበረ እንትኸውን፣ ኣብዚ ዝተዛዘመ በጀት ዓመት ናብ 63 ሚልዮን ኩንታል ክዓቢ ከም ዝኸኣለ መረዳእታታት ይሕብሩ። እዚ ድማ ቀረብ ምግቢ ሃገርና ብምዕባይ ውሕስነት ምግቢ ኣብ ምሕያል ልዑል ግደ ኣለዎ ተባሂሉ። ኣብ ሚኒስትሪ ሕርሻ ዋና ፈጻሚ ስራሕ ልምዓት ዝራእቲ ኣይተ ኢሳያስ ለማ፣ መፍረያይነት ሩዝ ንምዕባይን ካብ ወጻኢ ዝኣቱ ምህርቲ ሙሉእ ብሙሉእ ንምውጋድ ዝካየድ ዘሎ ጻዕሪ ውጽኢታዊ ምዃኑ ብምግላጽ፣ በዚ ድማ ኢትዮጵያ ኣብ ውሽጢ 7 ዓመታት ልዕሊ 40 ዕጽፊ ዕቤት ከም ዘርአየት ኣመላኺቶም። በተለዩ ስራዎች ላይ በዋናነት አንዳንድ አካባቢዎች ላይ በተለይ ሩዝ ኣብ ዝተፈላለዩ ስራሕቲ ብዋናነት ኣብ ገለገለ ከባቢታት ብፍላይ ብሩዝ ልዑል ዓቕሚ ኣለዎም ኣብ እንብሎም እኹል ቀረብ ማይ ኣብ ዘለዎም ከባቢታት ዝተሰርሑ ስራሕቲ ቅድም ክብል ቀረብ ሩዝና ኣብ ውሑድ እዩ ነይሩ። ኣብዚ ዓመት ግና ሰፋሕቲ ስራሕቲ ብምስራሕ ክመሓየሽ ብመንፅር ትልሚ እንትንርኢ ብዋናነት 1.8 ሚልዮን ሄክታር ሓሪስና 76 ሚልዮን ሄክታር ምህርቲ ምሕፋስ ኢና ተሊምና። ካብዚ ድማ 1.6 ሚልዮን ብዘርኢ ምሽፋን ክኢልና ኢና። ብክላስተር ድማ ከባቢ 1.6፣ 1.2 ሚልዮን ሄክታር ሸፊንና ኢና። ስለዚ 76 ሚልዮን ኩንታል ምህርቲ እዩ ካብ ሩዝ ትፅቢት ዝግበር። ቀረብ እታወት ብዝምልከት ብዝተፈላለዩ መንገዲ ዝተፈላለዩ ፕሮጀክትታት ብምሕንፃፅ ብፍላይ ምህርቲ ካብ ዘፍርዩ ማሕበራት ናይ ምስፋሕ ስራሕቲ ሰሪሕና ኢና። ካብዚኦም ብምግባር ከም ጉና ዝበሉ ማሕበራት ኣብ ቀረብ ዝራእቲ ሩዝ ዝተሰርሐሉ ኩነታት ኢና ፈጢርና። ብመንፅር እዚ ዝራእቲ ብሰፊሑ ናይ ምቕራብ ስራሕቲ ከምኡ ድማ ሓረስታይ እውን ነንባዕሉ ናይ ምቅያር ስራሕቲ ዝሰራሕናሉ ኩነታት እዩ ዘሎ። ይህን ዘርን በሰፊው የማቅረብ ስራዎችን እንዲሁም ደግሞ የአርሶ አደር እርስ በርስ የመለዋወጥ ስራዎችን የሰራንበት ሁኔታ ነው ያለው። ምህርትን መፍረያይነትን ሩዝ ንምዕባይ ኣብ ዝተፈላለዩ ክልላት ዝተፈላለያ ማሕበራት ንክውደባን ናብ ስራሕ ክኣትዋ ከም ዝተገበረ ተዛሪቦም። ሓረስቶት ግቡእ ጥንቃቐ ክገብሩን ድሕሪ ቀውዒ ዝፍጠር ኪሳራ ንምንካይ ብንቕሓት ክሰርሑ እውን ኣተሓሳሲቦም። ሩዝ አሁን በአሁኑ ሰዓት ላይ የደረስንበት የመሬት ሽፋን ሩዝ ኣብዚ ሕዚ እዋን ዝበፅሐሉ ሽፋን መሬት መጠንን ምህርትን ልዑል እዩ። ኣብ ፅቡቕ ነገር እውን በፂሕና ኢና ኢልና ኢና ንኣምን። ይኹን እምበር ብፍላይ ድማ ኣብ ምንቅስቓስ ድሕሪ ምህርቲ እቲ ሓረስታይ ክጥንቀቕ ዘለዎ ብኣግባቡ ሩዝ ምፍታግ፣ ዝሐሸ ፅሬቱ ዝሓለወ ሩዝ ንምፍራይ ብፍላይ ስሩዕ ቀረብ ኣብ ዘለዎም፣ ቀረብ ማሽነሪ ኣብ ዘለዎም ከባቢታት ነቶም ማሽናት ብኣግባቡ ብምጥቃም ኣብ ዝብል ጠመተ ተዝግበሩ፣ ንምግብነት ካብ ዝውዕል ሩዝ ውሽጢ ካብ ወፃኢ ዝኣቱ ንምትካእ እንገብሮ ፃዕሪ ዘሳልጥ ኢልና ኢና ንኣምን። ጥረት ያሳልጣል ብለን እናምናለን።